ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ርሑስ ዒድ ኣልፈጥር ክኾነልኩም እናተመነኹ ንሎሚ ሰንበት 30 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ዒድ ኣልፈጥር ኣልሙባረክ ሎሚ ኣብ መላእ ሃገር ብኽብ ዝበለ ስነ ስርዓት ተባዒሉ። ቤት ትምህርቲ ተሓጋገዝቲ ነርስ ባረንቱ ትማሊ ቀዳም 82 ተምሃሮ ብሰርቲፊኬት ኣመሪቓ። ቤት ጽሕፈት ሃማመተ ኣብ ንኡስ ዞባ ሰረጀቓ ንኣባላቱ ዑደት ናብ ታሪኻዊ ቦታታት ወዲቡ። ኣብ ዜናታት ወጻኢ፣ ኣብ ሚያንማር ብሓደጋታት ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 1700 ክብ ኢሉ። ንዩክሬን ዝግበር ዘሎ ወተሃደራዊ ደገፍ ዝቃወም ሰላማዊ ሰልፊ ኣብ ፈረንሳ ተኻይዱ። ቻይና፣ ጃፓንን ደቡብ ኮርያን ዝምድነን ንምድንፋዕ ናይ ሚኒስትራት ቁጠባ ርክብ ኣካይደን። ዝርዝር ዜና። ዒድ ኣልፈጥር ኣልሙባረክ ሎሚ ብኽብ ዝበለ ስነ ስርዓት ኣብ መላእ ሃገር ተኸቢሩ። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳሎ ትሕዝቶ ፊሊሞን ዞሚ። ዒድ ኣልፈጥር ኣልሙባረክ ናይ 1446 ህጅርያ ሎሚ 30 መጋቢት 2025 ኣብ መላእ ሃገር ብኽብ ዝበለ ስነ ስርዓት ተባዒሉ። ኣብ ኣስመራ ኣሽሓት ኣመንቲ ብንግህኡ ካብ መሳጊድን ጀዋምዕን ተክቢር እናገበሩ ኣብ ሜዳ ባሕቲ መስከረም ድሕሪ ምትእኽኻብ ብሙፍቲ ኤርትራን ኣቦ ወንበር ላዕለዋይ ባይቶ ኢፍታእን እስላማዊ ጉዳያትን ክቡር መውላና ሼኽ ሳልም እብራሂም ኣልሙኽታር እናተመርሑ ሓባራዊ ሰላት ዒድ ኣብጺሖም። ኣብቲ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ዝተረኽብሉ ብኤሪቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወ ስነ ስርዓት መውላና ሼኽ ሳልም እብራሂም ንትርጉምን ግቡኣትን ጾም ሮሞዳንን ዒድ ኣልፈጥርን መንፈሳውን ስጋውን ረብሓታት ጾም ከምኡውን ንሰብኣውን ማሕበራውን ትርጉም ዒድን ዘካትን ዝምልከት ሰፊሕ መግለጺ ሂቦም። نعيش اليوم أجواء العيد بعد ختام فريضة الصيام. إنه يوم فرح وسعادة، كما أنه يوم مفعم بالمعاني الإنسانية والاجتماعية السامية. إنه يوم التراحم، يوم التواصل، يوم التعاطف، يوم التزاور، يوم التكافل. وإن من أحب الأعمال إلى الله في هذا اليوم تفريج الكروب ومواساة الفقراء والعطف على المحتاجين. ولذا فرض رسول الله صلى الله عليه وسلم زكاة الفطر طهرة للصائم من اللغو والرفث وطعمة للمساكين، وهي واجبة على كل مسلم ومسلمة. እዚ ዕለት እዚ ዕለት ፍቕሪ፣ ሓልዮት፣ ርህራህን ሰብኣውነትን ብምዃኑ ኣብ ክብርታትናን እምነትናን ክንጸንዕ ዘዘኻኸሩ መውላና ሼኽ ሳልም ንዘኽታማትን ስኡናትን ምርዳእ፣ ንጽጉማት ምሕጋዝ፣ ንሕዙናትን ሕሙማትን ምጽንናዕ ግቡእ ከም ዝኾነ ብምጥቃስ፣ ብዝትካእ ደም ዘይትትካእ ህይወት ምድሓን እውን ክንገብሮ ዝግባእ ሰናይ ተግባር ስለ ዝኾነ፣ መደባት ልግሲ ደም ንምዕዋት ኣመንቲ ኣበርክቶኦም ከዕዝዙ ተላብዮም። ሙፍቲ ኤርትራን ኣቦ ወንበር ላዕለዋይ ባይቶ ኢፍታእን እስላማዊ ጉዳያትን ክቡር መውላና ሼኽ ሳልም እብራሂም ኣልሙኽታር ኣብ መወዳእታ፣ ንሓድነትና ከም ብሌን ዓይንና ክንዕቅብ ብምዝኽኻር፣ ንሃገርና ሰላምን ብልጽግናን፣ ንዞባናን ዓለምን ድማ ርግኣት ተመንዮም። ተሳተፍቲ ብዝሃብዎ ርእይቶ፣ ኣብ ሃገርካ ኣብ መንጎ ህዝብኻ ዝበዓል ዒድ ፍሉይ መቐረትን ትርጉምን ከም ዘለዎ ብምግላጽ፣ ንሓይልታት ምክልኻል ኤርትራ ሰናይ ምንዮት ገሊጾም። ዒድ፣ ኣነ ምስ ስድራይ ምዕያደይ ካልኣይ ዒድ እዩ ንዓይ። ብፍላይ ኣብ ኤርትራ ዒድ ፍሉይ መቐረት፣ ፍሉይ ጣዕሚ ኣለዎ። ሰብ ብሓንሳብ ኣላሁ ኣክበር ዳበረ ይወርድ፣ ብሓንሳብ ተኣኪቡ ኸኣ ይሰግድ። ብጣዕሚ መግለጺ የብሉን ዒድ ኣብ ኤርትራ። ንኹሉ ህዝቢ ኤርትራ ርሑስ ዒድ ኣልፈጥር ይብል። ብፍላይ ከኣ ንሙስሊሚን كل سنة وأنتم طيبين، كل عام وأنتم بخير ይብሎም። جاي من لندن زيارة للعيد، أول مرة أعيد في إريتريا، والعيد مرة حلو هنا. يا ريت يعني كل عيد نكون مع أهلنا ونكون في إريتريا كلنا هنا. ምስል نحتفل፣ ምስል ንበልዕ፣ ምስል ንሰቲ፣ ዒድና እስሌማይ ይላል ወዒድና ክስቴናይ። ምስል ክስታን نحتفل እስሌማይ ወክስቴናይ ምስል እስሌማይ نحتفل እቡ። ወሕነ ሸዕብ ኤሪትርያ እስረት ሐተ ሕነ ጨፍር ምን ስጋዊ ይፈግር ሕነ። ጾም ረመዳን ኣዝዩ ጽቡቕ እዩ ሓሊፉ። ዒድ ከኣ እናሃለት ኣርኪባ ጥዑም ኣሎ። ሰላምን ጥዕናን ንህዝቢ ኤርትራ። شيء جميل، شيء طيب، ما شاء الله تبارك الله. بلدنا جدا جميلة وطيبة وحلوة، ما شاء الله تبارك الله. وكان أشياء جدا جميلة، جدا روعة. ዒድ ኣልፈጥር ኣልሙባረክ ኣብ ካልኦት ከተማታት፣ ሓውሲ ከተማታትን ገጠራትን ኤርትራ እውን ብተመሳሳሊ ኣገባብ ተባዒሉ። ናብ ካልእ ዜና ምስ ንሰግር፣ ኣብ ራሞዳ ንኡስ ዞባ ማእከል ደንካልያ ዝካየድ ዘሎ መስርሕ ህንጸት መጠነ ንኡስ ዲጋ ብጽቡቕ ይሰላሰል ከም ዘሎ ነቲ ስራሕ ዝከታተል ዘሎ ኢንጂነር መርሃዊ ይስሐቅ ሓቢሩ። እዛ ብምውሃድ ህዝብን ህዝባዊ ሰራዊትን ትስራሕ ዘላ ዲጋ መስርሕ ህንጸታ 40 ሚእታዊት በጺሑ ከም ዘሎ ዝጠቐሰ ኢንጂነር መርሃዊ፣ ኣብ ዝመጽእ ወርሒ ሓምለ ምስ ተዛዘመት 280,000 ሜትሮ ኩቦ ክትሕዝ ትጽቢት ከም ዝግበር ኣብሪሁ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ኣደም ዓብደላ ብወገኑ፣ እቲ ዲጋ ንዓድታት ኪሚራ፣ ዳድ፣ ዓሰቧይ፣ ሓሪኮማን ራምዳን ንሰብን ጥሪትን ከተገልግል ምዃና ገሊጾም። ግዝያዊ ሓላፊ ክፍሊ ሕርሻን መሬትን ዞባ ደቡባዊ ቀይሕ ባሕሪ ኢንጂነር ዑመር ማሕሙድ ብግዲኡ፣ እታ ዲጋ ትስርሓሉ ዘላ ከባቢ ብንኡስ ዓቕሚ ሕርሻዊ ንጥፈት ዝካየደሉ ብምዃኑ፣ ኣብ ምስፍሑ እጃም ከም ዝህልዋ ኣረዲኦም። ቤት ትምህርቲ ተሓጋገዝቲ ነርስ ባረንቱ ትማሊ ቀዳም 82 ተምሃሮ ብሰርቲፊኬት ኣመሪቓ። ወኪል ኤሪና ቀራው ተወልደ ዘዳሎ ዜናዊ ጸብጻብ እልታ ሃብተማርያም ከተቕርቦ እያ። ቤት ትምህርቲ ተሓጋገዝቲ ነርስ ባረንቱ ን18 ኣዋርሕ ዘሰልጠነቶም 82 ኣባላት መበል 34 35 ዙርያታት ሃገራዊ ኣገልግሎት ብ29 መጋቢት ኣመሪቓ። ተምሃሮ ንዝተዋህቦም ክልሰ ሓሳባውን ግብራውን ትምህርቲ ብብቕዓት ከም ዝዛዘሙ ዝጠቐሰ ዳይሬክተር እታ ቤት ትምህርቲ መምህር ቶማስ ዘርእማርያም፣ ምሩቓት ኣብ ዝተመደብሉ ቦታ ነፍሶም ብስራሕን ተመክሮን እናማዕበሉ ብነጻ ንዘምሃሮም ህዝብን መንግስትን ብትግሃት ከገልግሉ ኣተሓሳሲቡ። ኣወሃሃዲ ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ኣቶ ሚካኤል ጃህራይ ብወገኑ፣ ኣብ ዞባታት ሰሜናዊ ቀይሕ ባሕሪ፣ ደቡብን ጋሽ ባርካን ዝርከባ ሰለስተ ኣብያተ ትምህርቲ ተሓጋገዝቲ ነርስ ዛጊት ኣብ 12 ዙርያታት ኣስታት 58 ሚእታዊ ደቂ ኣንስትዮ ዝርከብኦም 3645 ሞያውያን ከም ዘመረቓ ብምጥቃስ፣ ኣብ ምምላእ ዓቕሚ ሰብን ምስፋሕ ኣገልግሎት ጥዕናን ልዑል ኣስተዋጽኦ ይገብራ ከም ዘለዋ ገሊጹ። ወኪል ተመረቕቲ ብወገና፣ ንህዝቦም እናገልገሉ መጻኢኦም ዘውሕስሉ ክልሰ ሓሳባውን ግብራውን ትምህርቲ ከም ዝቐሰሙ ብምሕባር፣ ኣብ ዝተመደብሉ ቦታ ብተወፋይነት ንምግልጋል ዘለዎም ቅሩብነት ኣረጋጊጻ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ኣብ ዘመሓላለፎ መልእኽቲ፣ ቁጽሪ ተሓጋገዝቲ ነርስ ካብ ጠቕላላ ኣብ ሞያ ጥዕና ዝተዋፍሩ ዓቕሚ ሰብ 40 ሚእታዊት ከም ዝሽፍን ብምሕባር፣ ውጥናት ሚኒስትሪ ጥዕና ኣብ ምዕዋት ዕዙዝ ኣበርክቶ ከም ዘለዎም ኣብሪሁ። ኣብ መወዳእታ፣ ብሉጽ ውጽኢት ነዘመዝገቡ ሽልማት ተዓዲሉ። ኣብ 2005 ኣገልግሎት ዝጀመረት ቤት ትምህርቲ ተሓጋገዝቲ ነርስ ባረንቱ፣ ኣብ 12 ዙርያታት 1244 ተሓጋገዝቲ ነርስ፣ ኣርባዕተ ኮርሳት ድማ 126 ኣጋር ሓካይም ከም ዘመረቐት ሰነዳታ ይነጽር። ሚኒስትሪ ሕርሻ ኣብ ንኡስ ዞባታት ደቡብ ንዝነጥፉ ሓደሽቲ ነባራትን ኣባላቱ ኣብ ኣተሓሕዛ ምሕደራ፣ ሕሳብ፣ ሰነዳትን ንብረትን ዘተኮረ ስልጠና ካብ 24 ክሳብ 28 መጋቢት ኣብ መንደፈራ ወዲቡ። ኣብዚ መዛዘሚ ስነ ስርዓት ኣብ ሚኒስትሪ ሕርሻ ሓላፊ ጨንፈር ቀረብ መኻዕበቲ እቶት ኣቶ ዮሴፍ ተወልደ ኣብ ዘስምዖ ቃል፣ እቲ ብግብርን ክልሰ ሓሳብን ተሰንዩ ዝተዋህበ ስልጠና ብቕዓቱ ዝሓለወ ናይ ኣሰራርሓ ኣገባባት ብምኽታል ጽፉፍን ስሉጥን ኣገልግሎት ንምርግጋጽ ዝሕግዝ ከም ዝኾነ ገሊጾም። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ሕርሻን መሬትን ኣቶ የማነ ኣባይ ብወገኑ፣ እቶታውነት ንምድንፋዕ ተባሂሎም ዝቐርቡ ከም ምሩጻት ኣዝርእቲ፣ ጸረ ባልዕ መድሃኒት፣ መሳርሒታት ሕርሻን ድኹዕን ግቡእ መስርሕ ሓልዮም ኣብ ግዜኡ ናብ ሓረስቶት ክዝርግሑ ስለ ዝግባእ፣ ሰልጠንቲ ኣብ ዝተዋፈሩሉ ቦታ ንዝተዋህቦም ተልእኾ ንምፍጻም ክተግሁ ኣዘኻኺሮም። ሰልጠንቲ ብወገኖም ዝቐሰምዎ ትምህርቲ ኣብ ኣሰራርሖም ንዝጸንሐ ሃጓፋት ንምምሕያሽ ሓጋዚ ኮይኑ ከም ዝረኸብዎ ብምግላጽ፣ ሕጽረት መኸዘኒ ንብረት ፍታሕ ከናድየሉ ኣተሓሳሲቦም። ኣብ መወዳእታ፣ ኣብ ሚኒስትሪ ሕርሻ ሓላፊ ምምሕዳርን ፋይናንስን ኣቶ ኤፍሬም ክፍሉ፣ ሓደ ካብ ዓበይቲ ዕላማታት እቲ ሚኒስትሪ እቶታውነት ብመጠንን ዓይነትን ምዕባይ ምዃኑ ብምሕባር፣ ነዚ ክውን ንምግባር ብቑዕ ናይ ምዝርጋሕን ምዕቃብን ቀረብ መማዕበሊ ሕርሻዊ እቶት ክህሉ መሰረታዊ ስለ ዝኾነ ንትግባሪኡ ብውህደት ክስራሕ ጸዊዑ። ቤት ጽሕፈት ሃገራዊ ማሕበር መንእሰያትን ተምሃሮን ኣብ ንኡስ ዞባ ሰረጀቓ ኣብ 29 መጋቢት ንልዕሊ 1000 ኣባላቱ ዑደት ናብ ታሪኻዊ ቦታታት ዛግር ወዲቡ። ኣብቲ መደብ ዋርሳ ዘጠቓለለ ዑደት ገዳይም ሰብ ውዕሎ ተጋደልቲ ኮሎኔል ወረደ ዳንኤል፣ ሰማይነሽ ኪሮስ ትሪንዳድ፣ ጽገ ኣለም፣ ሌተናል ኮሎኔል መንግስተኣብ ሳሙኤል ማርቶቭ፣ ሚካኤል ፍስሓን ካልኦትን ንዝተሓልፈ ጽንኩር ቃልስን ዝተኸፍለ መስዋእትን ዝምልከት ሰፊሕ መግለጺ ሂቦም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀልን ሓላፊ ሃማመተ ዞባ ማእከል ኣቶ ሳምሶን ክፍለን ብወገኖም፣ መሬት ኤርትራ ብሓፈሻ እልቢ ዘይብሉ ታሪኽን ቅያን ከም ተፈጸሞ ብምሕባር፣ ተሳተፍቲ ታሪኾም ብግቡእ ኣብ ምውራስን ምንጽብራቕን ብንቕሓት ክዋስኡ ኣዘኻኺሮም። ሓላፊ ሃማመተ ናይቲ ንኡስ ዞባ ኣቶ ዑቕባይ ክፍሎም ድማ፣ ነቲ መደብ ክውን ንምግባር ንዝተሓባበሩ ብምምስጋን፣ ኣብ መጻኢ ንዝካየድ ተመሳሳሊ መደባት ኣበርክቶኦም ክዓዝዝ ጸዊዖም። ዝስዕብ ዜና ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ሚያንማር ብዝተኸስተ ክልተ ሓደጋታት ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 1700 ክብ ከም ዝበለ ጸብጻባት ሓቢሮም። ህሱያት ዝርከቦም ልዕሊ 2400 ቆሲሎም ስለ ዘለዉን ደሃዮም ዝጠፍእ ብምህላዎምን ቁጽሪ ምዉታት መሊሱ ክውስኽ ከም ዝኽእል ይእመት። ብሰንኪ እቲ 7.7 ከምኡውን 6.4 ሬክተር ዝተዓቀነ ሓደጋታት ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ዝገለጸ መንግስቲ ሚያንማር፣ ግዳያት ንምርዳእ ሓገዝ ክግበረሉ ሓቲቱ ኣሎ። እቲ ምንቅጥቃጣት ኣብ ታሪኽ ሚያንማር እቲ ዝሓየለን ዝዓበየ ሰብኣዊ ክሳራ ዘውረደን ምዃኑ እዩ ዝግለጽ። እቲ ሓደጋታት ክሳብ ህዝባዊት ሪፓብሊክ ቻይና፣ ታይላንድን ላኦስን ከም ተሰምዐ ዝሓበሩ ጸብጻባት፣ ኣብ ታይላንድ ሰብኣውን ንዋታውን ክሳራታት ከም ዘውረደ እውን የረድኡ። ንዩክሬን ዝግበር ዘሎ ወተሃደራዊ ደገፍ ዝቃወም ሰላማዊ ሰልፊ ብ 29 መጋቢት ኣብ ፈረንሳ ተኻይዱ። እቲ ኣብ ከተማ ፓሪስ ዝተኻየደ ሰልፊ፣ ፕረዚደንት ኢማኑኤል ማክሮን ሃገሩ ንዩክሬን ልዕሊ 2 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ከም ትገብር ድሕሪ ምግላጹ ዝሰዓበ እዩ። ሰልፈኛታት እቲ ደገፍ ንወተሃደራዊ ቅልውላው ዩክሬን መሊሱ ዘጋድድ ኣብ ርእሲ ምዃኑ፣ ኣብ ቁጠባ ሃገሮም እውን ኣሉታዊ ሳዕቤን ከም ዘለዎ ብምጥቃስ ደው ክብል ጸዊዖም። ፕረዚደንት ማክሮን ኪዳን ሰሜን ኣትላንቲክ ኔቶ ናብ ዩክሬን ሰራዊት ናይ ምልኣኽ ስጉምቲ ክወስድ ኣብ ዝሓለፈ ዓመት ዘቕረቦ እማመ ካብ ህዝቡ ተሪር ተቓውሞ ከም ዝገጠሞ ዝዝከር እዩ። እቲ እማመ ህዝቢ ፈረንሳ ጥራይ ዘይኮነ፣ ህዝብታት ሓያሎ ኣባላት ኔቶ እውን ከም ተቓውሞ ይፍለጥ። ኔቶ ኣብ ጉዳይ ኲናት ዩክሬን ንዝኽተሎ ዘሎ ወተሃደራዊ ፖሊሲ ዝቃወም ሰልፍታት እናሓየለ ይመጽእ ከም ዘሎ ጸብጻባት የረድኡ። ህዝባዊት ሪፓብሊክ ቻይና፣ ጃፓንን ደቡብ ኮርያን ኣብ ውሽጢ 5 ዓመታት ንፈለማ እዋን ናይ ሚኒስትራት ቁጠባ ርክብ ኣካይደን። ዕላማ እቲ ብ 29 መጋቢት ኣብ ከተማ ሶል ደቡብ ኮርያ ዝተኻየደ ስሉሳዊ ርክብ፣ ንግዳውን ቁጠባውን ዝምድነን ንምድንፋዕ፣ ብቐንዱ ድማ ትግባረ ስምምዕ ነጻ ንግዲ ንምቅልጣፍ ምዃኑ ተሓቢሩ። ኣብቲ ርክብ ሰለስቲአን ሃገራት ንግዳዊ ዝምድነን ብምድንፋዕ ዞባዊ ቁጠባዊ ውህደት ንምርግጋጽ ከም ዝሰርሓ ገሊጸን። ንግዳዊ ማሕነቖታት ንምብዳህ ከም ዝተሓጋገዛ ብምጥቃስ ድማ ንትግባሪኡ ናይ ምምኽኻር ርክባት ከም ዘሐይላ ኣረዲአን። ዜናታት ንምዝዛም ኣርእስታት ዜና ክደግመልኩም። ዒድ ኣልፈጥር ኣልሙባረክ ሎሚ ኣብ መላእ ሃገር ብኽብ ዝበለ ስነ ስርዓት ተባዒሉ። ቤት ትምህርቲ ተሓጋገዝቲ ነርስ ባሮንቱ ትማሊ ቀዳም 82 ተምሃሮ ብሰርቲፊኬት ኣመሪቓ። ቤት ጽሕፈት ሃማመተ ኣብ ንኡስ ዞባ ሰረጀቓ ንኣባላት ዑደት ናብ ታሪኻዊ ቦታታት ወዲቡ። ኣብ ዜናታት ወጻኢ፣ ኣብ ሚያንማር ብሓደጋታት ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 1700 ክብ ኢሉ። ንዩክሬን ዝግበር ዘሎ ወተሃደራዊ ደገፍ ዝቃወም ሰላማዊ ሰልፊ ኣብ ፈረንሳ ተኻይዱ። ቻይና፣ ጃፓንን ደቡብ ኮርያን ዝምድነን ንምድንፋዕ ናይ ሚኒስተራት ቁጠባ ርክብ ኣካይደን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ደጊመ ንኹሉ ህዝቢ ኤርትራ ርሑስ ዒድ ኣልፈጥር ክኾነሉ ይምነ። ብምቕጻል ድማ ብምኽንያት ዒድ ዝተዳለወ መደብ ስዒቡ ክቐርብ እዩ። ብወገነይ ግን ሰላም።